ኣነ ኣይህበካን እየ በእውነት። ኖ ኖ ሮምሃይ፣ እውነት ኣይህበካን እየ ሮምሃይ፣ ፕሊስ በይዛኻ። ኖ፣ ጭራሽ ኣይኸውን እዩ፣ በእውነት ኣይህበካን እየ ሮምሃይ። እንዴ፣ ክኸደ እኮ ኢኻ ትብለኒ ኣለኻ ሮምሃይ። እሞ ከይዳ ሓዲጋ። ኖ ኖ፣ ኣነ ገዛ ክድውለሎም እየ፣ በእውነት ክድውለሎም እየ። ከይዳ ከይዳ። ሮምሃይ፣ ኣረ በይዛኻ ሰብ እንተ ሮም። ሰላም ና ሮምሃይ ዩቱብ ቻናል ተኸታተልቲ፣ ሎማዓንቲ ድሕሪ ክንደይ ግዜ ኢና ተመሊስና ተራኺብና እኒኤና። ፕራንክ ንናይል ንገብራ ኢና። ሎማዓንቲ ቀረፃ ነይርኒ፣ ቀረፃ ካንስል ተገይሮም። ያው ታማ ክገብር ካብ ሱቕ ኢለ ልምለስ ንናይል ፕራንክ ክገብርኣስ እንታይ ይድንግፀላ ኣሎ ሎማዓንቲ። ያው ናይል ፕራንክ ክገብር ኣይ ክሳኽዐለ ኢለ ተስፋ ይገብር። እና ስደት ክኸድ እየ ገለ ክብላ እየ ፖስታ ገዚአ እኒአኹ። እዚ ጥርሑ እኒኦ፣ ምንም ነገር የብለይ። እንክዚ ቤተሰብ በፅሕለይ ገለ ክብላ እየ። ተበፅሕለይ ድያ ኣይተበፅሕለይ ንሪኣ ኢና። ካብዚ ቪድዮ እዚ እስካብ መጠረሻ ርእይዎ ኢኹም። ቻናል ዝሓደሽ ተኾንኩም እንደገና ላይክ፣ ሼር፣ ሰብስክራይብ ምግባር ከይትርስዑ ኢኹም። ናብዚ ቪድዮና። ሮም። ናይላ። ኣታ እንታይ ኢኻ ኮይንካ ከምዚ ኣቻኺልካ ኣምፂኻኒ? ሲልካ ደኣ ክቸግረኪ ደልየ። ፀሓይ ድማ በዛ ላይ። እንታይ ኮይንካ ሮምዬ? ሰላም ድዩ? ና ሰላም ድዩ? እወ፣ ና ሰላም ኢና ኢላ። እንታይ ኢኻ ኮይንካ? እዚኣ ደኣ ክተብፅሕለይ ደልየ ነይረ። ኣታ ወረቐት ከብፅሐልካ ኢኻ ፀዊዕኻኒ ሮም? ና ዝኾነ ከቸግረኪ ደልየ፣ ካሊእ ካብ ልብል ኢለ ደኣ ክትብለይ። ንገዛ ኢኻ ክትብለይ። ገዛ? እሺ፣ ችግር የብሉ። ግን ደሓን ዲኻ ሮም? ደሓን ኢና ኢለ። እንታይ እዩ እዚ? ኣይስኻ በቃ እዚኣማ ናጋ ገለ ክትብዮም ኣነ ለየብላማ። እሺ፣ ኣነ ክህቦም እየ፣ ግን እንታይ እዩ ተፈጢሩ? እስኻ ዘይትህቦም እንታይ እዩ? ደሓን ዲኻ? ገጽካ ምናምን ጽቡቕ ኣይኮነን። ባይስኻ በቃ ሕዚ ናብ ዝኾነ እዚኣማ ናብ ዝኾነ ባዕለይ ከብሎም ነይረ እንደ ግን ናብ ዝኾነ ቦታ ይንቀሳቐስ ኣለኹ ኮይደማ። በቃ እዚኣ ሃብለይ ሲልኺ። እንታይ እዩ? ኣነ ካብ ግን ነገር ኣይተረድአንን። እንታይ ኢኻ ትኸውን ናጋ ዘለኻ? ገለ ኢኻ ትብዮም። ኣነ ክህቦም እየ፣ ግን እንታይ እዩ ንገረኒ ሮም። እንታይ ኢኻ ኮይንካ? ገጽካስ ከምዚ ኣይኮነን። ከምዚ ዝኾነ ነገር ኮይንካ ኢኻ? ገለ ኮነ ሲኻ በቃ ናብ ዝኾነ ቦታ የብለኹም። ካብዚኣማ ዝኾነ እኒኣ ደብዳቤኣማ ሲኻ ክትብለይ ደልየ። ሂብካዮም ዘይትኸድ እስኻ? ኣበይ ዲኻ ነይርካ ሕዚ? ባይ ናይላ ሲኺ ደይ ተብል በቃ እዚኣማ ናይ እንታይ ትገብር መሲልኪ? ኣነ ናብ ዝኾነ ቦታ ይኸለኹ እየ፣ ክድውለልኺ እየ፣ ምስ ደወልኹልኺ ሃብዮም ገለ ኢሎም ምስ ደወልኹ ክትብዮም እምበይ ሕዚ ገለ ከይትብዮም ኢኺ። ይኸውልህ ማሮም እዋ፣ ኣነ ከምዚ ኣይኮነን ዝፈልጠካ። እንታይ ዲኻ ኮይንካ? ኖርማል ናይላ፣ እንታይ ዲኻ ትገብር መሲልኪ እዚኣማ? ኣንደኛ እንታይ እዩ? እንታይ ካባይ ትሓብኦ ነገር ነይካ? ኣይ፣ ንሕና ገለ ይኾነ ክነገረኩ እኮ እየ፣ ምንጋር እኮ ይቐሪ። ግን ብቻ ግን ሕዝስ ተባኢስኩም ዲኹም? ናይላ ስማኒ ደስ ይኸ። በቃ እዚኣ ከምዚኣ እንዲያ ኣቐላ ቢኺ። በቃ ምስ ደወልካ ሃብዮም ምስ በልኩ ከይድኩ እዚኣ ስእምካ እኮ ኢኺ ትብልያ በቃ። ችግር የብሉን፣ ኣነ ክህቦም እየ ሮማይ፣ ግን ሰብ ኣብ ሓደ ገዛ እንዳነበርኩምስ፣ እሺ፣ ደሓን እዚ ምሕደጎ፣ እስኻ እንታይ ኢኻ ኮይንካ? ገጽካ እንታይ እዩ ኮይኑ? ንምንታይ ኢኻ ጸዊዕኻኒ? ከዚ ኩሉ ምችዃል ኣብ ስራሕ እኮ እየ ነይረ። እንታይ ኢኻ ኮይንካ? ናይላ ይርድአኒ እዩ፣ ንስራሕ ገለ ምናርኸ ብቻ በቃ እሺ፣ እንታይ ኢኻ ንመን ኮይንካ? ከቸግረካ? ካብ ካሊእ ለቸግር እስኻ ትቐርበኒ ኢለ እየ ንዓኻ ክጸውዓ። እሺ፣ እንታይ እዩ ሮም ንገረኒ፣ ብጣዕሚ ተጨንቐኒ ኢኻ። በቃ ንማንም ግን ከይትናገር እሺ በቃ። ምንም ችግር የብሉን። እስካብ ኩሉ ነገር ልሳኽዓማ በቃ። እንዳተናገርካ ገለ እንዳተፋረሰኒ ገለ ሰብ ኾነ በቃ ንማንም ከይተብል ሮም ሕዚ በይዛኻ እንታይ ኢኻ ትገብር ኣለኻ? ናይ ሓቂ ቁም ነገር እየ በቃ። በእውነት ኣነ ከም ዘይፈልጠካ እንታይ ኢኻ ኮይንካ? ቆይ መጀመር ሕሙካ ድዩ? ሕሙኒ ይኾን ክነግረኪ። ስራሕ ምስ ሰብ ተባኢስካ? ናይላ ናብ በቃ ክነግረኪ ጽናሕ። ናብ ዝኾነ ቦታ ይኸለኹ እየ እሞ። በቃ ምስ ኸድኹም ምስ በጻሕኹ ገለ እየ ተብል። እ? ናበይ ኢኻ ትኸድ ኣለኻ? ባይ ያ ናይል ሕደግና። ኣነ እኮ ሓድሽ ኢኻ እኮ ኮይንካኒ ኣለኻ ከም ዘይፈልጠካን። ናበይ ኢኻ ክትኸድ ኣለኻ? ባይ ዝኾነ በቃ ሕዝና ኣዲስ ኣበባ እቲ ብቐዳማይ ዝበልካኒ ድዩ? ባ እዚ ፕሮሰስ ገለማ እሱማ ኣዛ ኮይኑ እዩ። ተቢ ፌል ገይርኒ እዩ። እንቃ ሕዚ ሲለ ንኣዲስ ኣበባ ካሜራ ምናምን ከምጽእ ኢልካ ነርካ ንዑ ድዩ? ባይ እሱታት መሓዲገ እኮ። በቃ እዚ ፕሮሰስ ዶ ጀሚረ ነይረ። እወ። እሱ ፌል ገይሩ። ካብ ሕዚ በቃ እኒኦ ሓደ ክወስደካ እየ ገለ ይብለኒ። ናበይ? እንደ ጣልያን ወይ ቤላሩስ ወይ ጣልያን ክኸድ እየ። ፕሮሰስ ፌል ገይሩ ብቐዳማይ ዶ ጽቡቕ እኒኦ ምናምን ኢልካ ነርካ። ካብኡ መን እዩ ኸ ዝወስደካ? ናበይ ኢኻ ትኸድ? ወዲቐማ። ሕዚ በቃ ቤላሩስ ገለ እኒኦ ዝኾነ በቃ ብዚ ስዕዲ ገለ እኒኦ ብኡ በቃ ዕድለይ ክሙክር እየ። ዋ፣ ናብ ማንካ ዲኻ ሮማይ? እንዳቐለድካ ዲኻ እኒኤኻ? እዚ ቀልዲ እዩ። ብምንታይ ገይረ? ብምንታይ ገይረ ኢኻ ዝበልካኒ? እንደገና በቃ እሱ ኢላ ኣነ ክንቀሳቐስ። ኣነ እኮ ዝኾነ ዋ፣ ንዓባ ዛርበኒ፣ ስራሕ ሓዲገ እኮ እየ መፂአ ሮማይ፣ እዚ ቀልዲ ኣይኮነን። ናበይ ኢኻ እማ ትኸድ? ቆይማ ንገረኒ። እንዳቐለድካ ኣይኮነን ዋ። ምስተሳኻዕ ክነግረክ ደለካ በቃ። ኣነ ኣይህቦምን፣ ኖ፣ ኖ፣ ጭራሽ ኣይህቦምን። ንገረኒ፣ ምንም እኮ ዘይተረደን። ናበይ እዩ ከይዱ ተይሎምኒ እንታይ እየ ክብሎም ሮምሃይ? ንገረኒ እማ ብደንቢ። በበይ ኢኻ ትኸድ? ናበይ ኢኻ እማ ትኸድ? ንገረኒ። ክትገርሞ ሲክናይላ እዚኣ ሓዲጉለይ እዩ ክኸይዱ ገለ። ሮምሃይ ጸዊዕኻኒ ኢኻ ወ፣ ተማኽረኒ ኢኻ ወ ዘለኻ። እንታይ ኢለ እየ ክህቦም? ናበይ ከይዱ እዩ ዝብሎም? ንገረኒ እሺ፣ እንታይ እዩ ተፈጢሩ? እንታይ እዩ ኣጋጢሙካ? ቅርሺ ዲኻ ስኢንካ ኣነ ክህበካ? ቅርሺ ገለ ኾነ መጀመርያ ሓግዙኒ ኢለ እዮም ኣብዮም እዮም በቃ ሕዚ ክውድ እየ ባዕለይ። እኮ እሺ፣ ሕዚ ናበይ ኢኻ? ከመይ ኢኻ? ናበይ ኢኻ ትኸድ ኣለኻ? ናብ ሞት እኮ ኢኻ ትኸድ ኣለኻ ትብለኒ ዘለኻ ሮምሃይ፣ ተፈሊጡካ ድዩ? ይኾነ ኢና ኢላ። ኣረ ሮምሃይ፣ እዚ ቀልዲ ክኾን እኒአዎ። ካብኡ ድማ ጭራሽ ወረቀት ኣነ ክህበልካ ማለት እዩ። ኣይትሓስብ ዲኻ ንእሽተይ? ናይላ እንታይ እሞ በቃ እዚኣ ሕዚ ሓዲገያ ተኸይደ ፋዘር ትፈልጥዮ ኣለኻ በቃ ወዲያው እዩ ከግንየኒ። ሕዚ ግን ምስ በጻሕካ ዝኾነ ምስ በጻሕካ ግን እንተኾይኑ የግንየኒ በቃ ኣይመልሰኒ። ኣረ ሮምሃይ፣ መቼስ ቆልዓ ኣይኮንካን ወ። ኣነ ብጣዕሚ ኢኻ ተስሕቐኒ ኣለኻ ብእውነት። እስኻ ከምዚ ትሓስብ? ክንደይ ሓሳብ ነይሩና። እንታይ እዩ ድንገት ተነስቶ ከምዚ ዘሕሰበካ ነገር እንታይ እዩ? በቃ ፕሮሰስ ፌል ገይሩ ይግበር። እንታይ ድዩ ሲጀመር እስኻ እኮ ኣነ ብዙሕ ኣይደሊ ምናምን ዲኻ ትብለኒ ነርካ። ክንደይ ሓሳብ እኒኤና፣ ነገራት ይስተካከሉ፣ ዝሕማቕ ዘሎ ፖለቲካ ይመዓራረይ፣ ብሓደ ንሰርሕ ኢና፣ እዚ ክንጅምር ኢና፣ እዚ ክንጅምር ኢና እንዲና ንብል ነርና። ፌል ይግበር 1000 ግዜ። እንታይ ድዩ እዚ ናይ ህይወት መወዳእታ እኮ ኣይኮነን። ጭራሽ ወረቀት ጽሒፍካ ቀደም ዝተረፈ ሙድ በቃ ቻው ከይደ ኣለኹ። እሱ ዲኻ ጽሒፍካሎም እኒኤኻ? ኣነ ኣይህበልካን። ቀዳማይ ነገር እዚ ሕደጎ እሞ ደሓን ሮምሃይ እዚ ምሳይ ይኹን እሞ ናበይ ኢኻ እሞ ትኸድ ኣለኻ? እዚ ሕደጎ እሺ ክህቦም እየ። በቃ ሕዚ ዝኾነ ለእትዮም እኒኦ ልፈልጦም ኣነ ልኸዱ እኒኦ በቃ እሱ ክእትየኒ ንዓይ ኢለ። ብስዑዲ ምናምን ዝበልካ እናማንካ ዲኻ? በቃ መንገዲ እኒኦ ልፈልጦ እሱ። ኣበዩ መንገዲ ንገረና እስቲ እሺ፣ ኣነ ለስ እሺ ክፈልጦ እሺ። በቃ እንዳ ኣትዮም እኒኦ እሶም ሊብያ ትተሓዝ ኢኻ እንታይ እሞ በቃ ዝተወሰነ ቅርሺ ሃቡኒ ኢለዮም ክሕግዙኒ ይኽኣለ ሽዑ በቃ ምስ ተኣሰርኩ ይለኣኹለይ እምበይ። ኣነ ማርያምን ከምዚ ትሓስብ ኢኻ ኢለ ሓሲበ ኣይፈልጥን። ሊብያ ምናምን ጭራሽ ጭራሽ ብሊብያ ምናምን ናብ ሞት እኮ ኢኻ ትኸድ ኣለኻ ይፍለጠካ ዶ? ካብኡ ሲጀመር እስኻ እንታይ ኢኻ ስኢንካ? ቅርሺ እኒኤካ፣ ስራሕ እኒኤካ፣ ቤተሰብካ ከምዚ። ኣረ በይዛኻ ሮምሃይ ሕደግ። በእውነት ናማኒ ኣንደኝ ቀዳማይ ነገር ኣነ እዚ ኣይህቦምን። ደዊለ ንፋዘርለ ክነግሮ እየ፣ የትም ኣይትኸድን። ካብኡ ግን ንባዕልኻ ለስ እዚ ምሕሳብካስ፣ ኣረ ሮምሃይ በይዛኻ እንዴ፣ ናብ ሞት እኮ ኢኻ ይኸድ ኣለኹ ትብለና ሊብያ ምናምን። ኣረ በይዛኻ ኣይትቐልድ። ኖ ኖ ሮምሃይ፣ ኣንደኛ ሰብ ይሰምዐና እዩ። በእውነት ኖ ኖ ኣይትቐልድ ድማ። እቲ ዝኾንካዮ ነገር ንገረኒ። ምስ ሰብ ዲኻ ተባኢስካ? ኣነ ኣለኹልካ ንገረኒ። እንድሕር ለይሳኻዓለይ ኣብዚ ለይሓልፈለይ ኮይነ ካብኡ ከይደ ዕድለይ ክምክር። ሮምሃይ ብጣዕሚ ንእሽተይ እንታይ ኢኻ ሰሪሕኻ ሓለፈለይ? ካብ መዓዝ ኢኻ እስኻ ከምዚ ተዋግዕ? ዋይ ኣረ በይዛኻ ሕደግ፣ ቆልዓ ቆልዓ ኣይትፃወት ሮምሃይ። ካብኡ ድማ እዚ ቦርሳ ዶ እንታይ እኒኦ ወይስ ኢደይ ደ ከዲቦ እዚ? ቅርሺ ናይ ቅርሺ ችግር ድዩ? ኣነ ክህበካ ንእሽተይ ቅርሺ እኒኣዋኒ። ኣነ ገዛ ክዛርበልካ እሺ። እንታይ እዩ እሞ ስኢንካ? ምንም እኮ ኣይሰኣንካን ሮምሃይ። ስኢልካ ስደት እኒኦ ድዩ? ካብኡ ድማ እኒኤካ ቤተሰብ እኒኤካ ብዙሕ ቤተሰብ። እስኻስ ብሊብያ ምናምን መማረፂ ስኢንካ ዲኻ? ናብ ሞት እኮ ኢኻ ትኸድ ኣለኻ ይፍለጠካ ድዩ? ኣብ ባሕሪ ምእታው እኒኦ። ሎማዓንቲ ሮምሃየ ዝኾነ ቀረፃ ነይሩና የበልክኻን? እዚ ሰብኣይ እንዳዛረብክዎ ነይረ። ቤተሰቡ ተሰዲዶምስ ኣብዚ ካብ ሊብያ ካብ ስደት ዝመፁ ሰባትስ ኣብዚ ኣብ ትግራይ ማለት እዩ ኩላሊት ዶ ገለ ገለ ምውፃእ ጀሚሮም እኒአው። ኢማጅንማ ኣብ ናይ ሰብ ዓዲ ከይድካ ድማ ይሓርዱኻ። ክትሞት ዲኻ ትደሊ? ዋይ ኣረ በይዛኻ ኣይትቐልድ። መዓዝ ኢኻ ሓሲብካዮ ሲጀመር ከምዚ ዓይነት ነገር? ብሓደ ንሰርሕ ነይርና፣ ብሓደ ንሰርሕ ኢና ምናምን ዶ ትብለኒ ኣይነበርካን? እንዴ ኣረ ሮምሃይ እዚ ብጣዕሚ እዩ በእውነት ካባኻ ኣይፅበዮን። በእውነት ተስፋ ካብ ዘለዎ ሰብ እንታይ ኢኻ ስኢንካ? ንዓና እሞ ሕዚ ምሳሕ ንብላዕ ክጋብዘካ። ኣነ ኣይህበካን እየ እዚ። በእውነት እዚ እውን ኣይህቦምን። ኣነ ክድውለሎም እየ ገዛ። በእውነት ሮምሃይ ክነግሮም እየ። እውነት ክነግሮም እየ። እንዴ ናብ ሊብያ ከፋኒካ ዲኻ ደሊኻ? ኣነ ከምዚ ትገብሪ ናብ ሞት እኮ ኢኻ ትኸድ ኣለኻ። ትሕሽ ኢለ ከምዚ ዳገበርኩ ከምዚ ትገብሪ ባዕ። ኧረ ሮምሃይ ናብ ሞት እኮ ኢኻ ትኸድ ኣለኻ። ባይ ናይላ እዚኣ ሓዲጋ ምምፃእ እኮ እዮም ኣበይትኒ ነይራ። ካብኡ ግን እዚኣ ሪኦም ግን ወዲያው ኣብዚ ገና ከይወፃኻ ከይመልሱኒ ኢለ። ኣረ ሮምሃይ በይዛኻ ኣነ ሓድሽካ ኮይንካኒ ኣለኻ። በእውነት ኣነ ፖሊስ እየ ፀዊዐ ከትሕዘካ ገዛ ክወስዱኻ እዮም። በእውነት ከምኡ ዝበሃል ነገር የለን። ናብ ሞት እኮ ኢኻ ትኸድ ኣለኻ። እንዴ ክሞት እኮ ኢኻ ትብለኒ ኣለኻ። ሕሰቦማ። ብሊብያ ብምናምን ብምናምን እንታይ እዩ ዝሓልፈልካ? ትሓልፍ እምበር ኣብኡ ከለኻ ኣብ ባሕሪ ከለኻ። ነዚ ዲኻ ፀዊዕኻኒ ሮምሃይ? ነዚ ዲኻ ፀዊዕኻኒ? ቀልዲ ኣይኮነን እዋ። እዚኣ ትገብር። ኣረ በይዛኻ በል ስነ ስርዓት ሓዝ። ኣነ ቀዳማይ ነገር እዚ ምንም ንገዛ ኣይህቦምን። እስኻ ለ ተመሊስካ ናብ ገዛ ትኣቱ ኢኻ። እንዴ፣ እዚ ቀልዲ እዩ፣ እዚ ጸወታ እዩ። ስራሕ እኮ እየ ሒዘ ነይረ። ሮማይ ሕደግማ ሲጀመር። እንዴ፣ እንታይ ማለት እዩ እዚ? እንዴ፣ ድንገት ትማሊ ዶ ነዋግዕ ነይርና፣ ስራሕ ክንጅምር ኢና ምናምን ዶ ንበሃል ነይርና ብሓደ ኮይና። በቃ እሞ። እንዴ፣ ገዛ ማዘር ኣይትሓስበልና ንእሽተይ? ብስሩ እንታይ ኢኻ እስኻ ስኢንካ? ስራሕ ዲኻ ስኢንካ? ሰብ ስራሕ ስኢኑ፣ መማረፂ ስኢኑ ምናምን እዩ ዝኸድ። እንታይ ኢኻ ስኢንካ እስኻ? ምንም እኮ ማዘረይ ከሐጉሳ እምበይ፣ እንታይ ኮይና ትሓዝና? ሞይትካ ዲኻ ተሐጉሳ? መን እዩ ክሞት ኢልካ? ኣረ በይዛኻ በል ሮማይ ስነ ስርዓት ግበር እንዴ። ኣይትሪኦም ዲኻ? ብቐዳማይ እንኳን ክንደይ ነገር እንዶ እንዳረኣና ኣይነበርናን። ኣብኡ ይተሓዙ፣ ቅርሺ ስደዱ፣ ከምዚ ኣምፅኡ፣ ብሰላም ትኣቱ ድዩ መሲሉካ? ኧረ ናይ ሕደግና እንታይ ኮንኪ ባ? በል ስቕ በል ሕዚ። ነዚ ዲኻ ጸዊዕኻኒ ሮማይ? ነዚ ዲኻ ጸዊዕኻኒ ብትኽክል? ስራሐይ ቀረጻይ እኮ እየ ሓዲገ መጺአ። ስራሕ እኮ ነይሩኒ እዩ። እየቀለድካ አይደለም አይደል? እንታይ ክቕልድ እዚኡ ክደይ ትብል በል ኣይትቐልድ እሞ ሮማይ፣ ሕዚ ሰብ ለይሰምዓና እዩ እኒኦ። ቦርሳ ሲለ ወይ ክኸድ። ሮማይ እንታይ እየ ክህበካ? ቦርሳ። ጭራሽ ኣቅሓ ምናምን ዲኻ ሒዝካ ትኸድ? ኣረ በይዛኻ እዚ ቀልዲ እዩ በእውነት። ካብኡ ንምንታይ ንዓይ ነጊርካኒ? እንዴ ኣነ ኸ ከምዚ ዓይነት ነገር ከመይ ገይረ ክተሓባበረካ ይኽእል? እሺ ኪድ ደይ ክብለካ እሞ ጭራሽ ወረቀት ደይ ከብፅሕ። ኣረ ሮምሃይ ፕሊስ፣ በእውነት እዚ ቀልዲ እዩ። እሞ ንገዛ ከይደስ ወድኹምስ ከይዱ ኣሎ ብባሕሪ ኢለ። ኣቕሓ ከወፅእ እሞ ከኪ ቦርሳ ትሕዝዮ ተደሊኺ። ሮምሃይ ፕሊስ በይዛኻ፣ በእውነት ቀልዲ ማለት ህፃን ኣይትኹን። ደጋጊምካ ሕሰበሉ ከምዚ ዓይነት ነገር። ብጣዕሚ እዩ ምሕሳብ ዘድልዮ። ስቕ ኢልካ ትማሊ ናይ ስራሕ እንዳዋጋዕናስ ሎማዓንቲ ተሲእኻስ ክኸዲ ከምዚ ስቕ ኢልካ ትኸዶ መንገዲ ኣይኮነን። መንገዲ እዩ ሮምሃይ። ኣይኮነን ዶ ከትግራይ ወተህስ ንእሽተይ ካብ ትግራይ ትግራይ ንምኻድ እንኳን ሓሲብናሉ ኢና ንኸድ ዘለና ሮምሃይ። ቀልዲ ኣይኮነን እዚ። ኩሉ ብባሕሪ ዝኸደ ይሳኸዐሉ ማለት እዩ። ዕድልካ እንታይ እዩ? ናብ ሞት እኮ ኢኻ ትኸድ ኣለኻ። ካብስ ንምንታይ ኢኻ ዘይትሰርሕ ኣብ ዓድኻ? እንታይ ኢኻ ስኢንካ? እንታይ ኢኻ ስኢንካ እስኻ ኣብዚ? ትሰርሕ እንዶ ኣለኻ? ኣነ ዝፈልጥ ክትሰርሕ ከም ዘለኻ እዩ። እንታይ ኢኻ ስኢንካ? ምን ኣጣ? ኖ ኖ፣ ከምኡ ዝበሃል ነገር የለን። ከይዶም እኒአው ደ ዝተቐየሩ እኒአው ደ ኣዕርኽተይ ከሞም ይቐየር። እስኻስ ኣብዚ እንታይ ኢኻ ኮይንካ? ማለት ኣብዚ ዘይቅይረካ ነገር እንታይ እዩ? ካብኡ ድማ ዕድል እኒኤካ። ኣግባብ ብዝኾነ መንገዲ ትወፀሉ ዕድል እኒኤካ። እንታይ እዩ ባሕሪ ምናምን ኣቋራጭ ነገር። ካብ ብሓድሽ ለለስ 2 ዓመት ገለ ደ ክፅበ ለለ። እንታይ ችግር እኒአዎ? ብጣዕሚ እንታይ ኢኻ ኮይንካ ሮምሃይ? እንታይ እዩ ምስ ሰብ ተባኢስካ ዲኻ? እንታይ ክበኣስ? ዘቐየመካ እኒኦ? ምስ ቤተሰብ፣ ምስ ፋሚሊ፣ ምስ ፋዘር ደሕና ዲኻ? ሓግዙኒ ካብ ብሓድሽ ኣቡለይ ገለ ኢለ ኣስቸኳይ እኒኦ ቅርሻ ንገለ ኢለ። ዓብይ በቃ እንድሕር ለየኒ ድማ ምስ ከድኩ ኢለ ተገዲዱ ደየኒ። እሞ ባዕልኻ ትሰርሕ እንዶ ኣለኻ ሮምሃይ? ምስ ተኣሰርኩ ደየኒ። በቃ በዚ ለለኒ። ኣረ ሮምሃይ ቢዛኻ መርዓ ትሰርሕ በርስደይ እስኻ እንደውም እስኻ ስደት ትሓስብ፣ ኣነ እስኻ ስደት ተሓሲብካ ኣነ ብስሩ ተስፋይ እንታይ እዩ? በእውነት እዚ ቀልዲ እዩ። ለማንኛውም ነዚ ድኻ ጸዊዕኻኒ ንዘይኸውን ነገር ኣነ ኣይህበልካኒ። እዛ ወረቐት ሒዘያ ኣለኹ፣ ኣይህበልካኒ። ካብኡ ብስነ ስርዓት ንዓናይ ገዛ ንእቶ እሞ ንዘራረብ ምስ ቤተሰብ። ኣነ ከም ዓባይ ሓፍትኻ ኢኻ ወትርእየኒ ሮምሃይ። እወ ዶ ክነግሮም እየ፣ በእውነት ክነግሮም እየ። ዓይነይ እንዳረኣየስ ክትኸድ ስቕ ኢለ ኣይርእየካን። ዋላ ተባእሰኒ ሽሕ ግዜ ክነግሮም እየ። ገዛ ንኸይድ ንነግሮም ኢና። ምስ ቤተሰብ ተረዳዳእ። ምስ ቤተሰብ ተረዳዳእ። ንዓይ ንምንታይ ነጊርካኒ ሲጀመር? ንዓይ ንምንታይ ሓሲብካኒ? ኣነ በቃ እዚኣ ክትሓርኒ ክኢለ እኮ እስኸ በቃ ስቕ ኢልኺ ድሕሪ 2 መዓልትስ እንኩም ምባልስ እንታይ እዩ ችግር እኒኦ? ይቅርታ ግበረለይ ሮማይ። እውነት ኣነ እዚ ኣይተሓባበረካ። ሕዚ ንኸይድ። ኣነ እውን ስራሕ ነይኒ። ንዓናይ ገዛ ንኸይድ። ካሊእ ሰብ እኮ ካብ ዝሰምዖ እዩ። እንዴ ኣነ ንኩሎም እየ ክነግር፣ ኣነ ንኩሎም እየ ክነግር ዝቀደም። እሞ ከምኡ ይሕሽ። ንዓይ እኮ ኢኻ ማለት ይኸደ ኣለኹ፣ ናብ ባሕሪ ይኣቱ ኣለኹ፣ ይሞት ኣለኹ እሞ ደብዳቤ ሃብኒ። ኣነ ብስሩ እየ እዚ ዘይገብር። ሒዘካ ናብ ገዛ ይኸደ ሮምሃይ፣ ንዓናይ ሕዚ ንኽድ። ስልኪ ለይድወለለይ ኣሎ ናይ ስራሕ፣ ፕሊስ ንረዳዳእ። እዚ ብጣዕሚ ናይ ህፃን ስራሕ ኢኻ ትሰርሕ ኣለኻ ሮምሃይ። ኣነ ለይ ድንገየኒ ኣለዮ፣ እዚ ሕዚ ኢና ተቋፂርና ሓዲጎም ንከይኸዱ። ቀልዲ ኣይኮነን ዋ። ባይ እኒኦ የፅናዓዮም ይፅበዩ ኣለዉ። ደለልቲ ድዮም? ደለልቲ ይኾኑ። እንታይ እዮም? እኒኦ በቃ ልወስዱ እኒኦ በቃ ልኸዱለ እኒኦ ልፈልጦም ምስኦም ብሓደ ኢና ንኸድ። ቅርሺ እኮ እዮም ደልዮም፣ ናበይ እዮም ዝወስዱኻ? ኧረ ናይ ልሕደጊ ፕሊስ። ሮምሃይ በይዛኻ ፕሊስ ኣይትቐልድ፣ እዚ ቀልዲ እዩ በእውነት። ነዚ ዲኻ ጸዊዕኻኒ? እዚ ክትነግረኒ ዲኻ ጸዊዕኻኒ? ባይ ክነግረኪ ይኾን ትማሊ ስራሕ ንስራሕ ምናምን ዶ ትብለኒ ኣይነበርካይ ብሓደ? ኣነ እኮ በእውነት ሓድሽ እኮ ኢኻ ኮይንካኒ እኒኤኻ። ትማሊስ ኣነ እንደውም እሱ እዩ መሲሉኒ ነይሩ ሎማዓንቲ። በእውነት ዝኾነ ነገር ሓሲበ ኣለኹ እሞ ወሳኒ ስራሕ ትብለኒ ኢኻ መሲሉኒ ነይሩ። ስደት እስኻ ኣብዚ ስራሕ እኒኤካ፣ ጽቡቕ ገቢ እኒኤካ፣ እንታይ ኢኻ ኮይንካ? እንታይ ጽቡቕ ክኾን? እሞ ድማ ኣነ እኮ ምኻድ እኮ ኦኬ እሺ። እሞ ብስደት ባሕሪ ምናምን እዚ ኦልድ ፋሽን እዩ በእውነት። ማንም ሕዚ ከምኡ ዝገብር የለን። ኣማራጺ ዝሰኣነ፣ ኣማራጺ ስኢኖም በቃ ተጨኒቖም ከምዚ ከማኸ ቀቢጡ ለዝኸይድ እኒኦ። ኣነ ክነግሮም እየ ገዛ። ቀቢጠ ኣነ መን ለቐጠኒ እኒኦ ኮይነ ተሃኒ ልቐብጥ። ትሰርሕ እንዶ እኒኤኻ? ኣረ ሮምሃይ። በይዛኻ ፕሊስ ኣይተሕርረኒ። ንዓነ ገዛ ንኸድ። ተኸይድና ለ ገዛ ኢና ንኸድ። በእውነት ገዛ ኢና ንኸድ። ኣነ ክነግሮም እየ፣ ክድውለሎም እየ። በእውነት ጸጥ ክብለካ ዲኻ ደሊኻ? ጸጥ ኢለ ክርእየካ ዲኻ ደሊኻ? እንታይ ዶ ክትገሪ ናይላ? እዚኣ ናይ የኒ ህይወት እንድያ ዋላ? እንዴ! ኣብ ህይወተይ በቃ እዚኣ ናይ ባዕለይ ውሳኔ እንድያ። እስካብ ሕዚ ዶ ዳሰማዕኹም ነይረ፣ ንኹሎም ገዛ ገለ ኩሉ ዶ ዳሰማዕኹ ነይረ። በቃ ሕዚ ግን ንዓይ ለለ ትሰምዑኒ። ሮማይ፣ ኣነ ዓባይ ሓፍትኻ እየ፣ ስምዐኒ። ኣንደኛ ስቕ ኢለ ኣይሰደካን። ንገዛ ክነግሮም እየ። ካብኡ ብጣዕሚ ናብ ከቢድ ዝኾነ ኩነታት ኢኻ ትኸድ ኣለኻ። በእውነት ከም ትሓስቦ ኣይኮነን ስደት። ሞት እኒኦ፣ ብዙሕ ነገር እዩ እኒኦ። ካብኡ ተኸይድካ ለ በእውነት ኣነ ምሳይ ናይ መጨረሻ ተባኢስና ኢና ንኸድ። ገዛ ግን ከፍልጦም እየ። ገዛ ብሓደ ከይድና ኣፍሊጥካዮም፣ ሓሳቦም ክቕይሩ ይኽእሉ እዮም እኮ። እቲ ዝደለኻዮ ቅርሺ ክህቡኻ ይኽእሉ እዮም እኮ። ታሞ ሕዚ እሞ ምስ ስልከይ ሸይጠ ክኸድ ክንደይ፣ ኣረ ፕሊስ ሮምሃይ፣ ብጣዕሚ ህፃንማ ኣይትኹን ክንድዚ። በእውነት ከምዚ ገይረ ሓሲበካ ኣይፈልጥን እየ። ንማንኛውም ገዛ ንኸድ። ሰብ ለይ ይሰምዐና ኣሎ፣ ግልጽ ግልጽ እንዳበለ ይርእየና ኣሎ። ንኺድ፣ እ? ሃንሽ እዚ ቦርሳ። ኣይህበካን ሮማይ፣ በእውነት ኣነ ናይ ባዕለይ ጭንቀት ይኣኽለኒ። ፕሊስ ከምዚ ዓይነት ነገር ኣይትንገሩኒ በቃ። በእውነት ብጣዕሚ እዩ ዝጨንቀኒ። ኣነ እንታይ ክብለካ ኢኻ ሓሲብካ? እሺ፣ ኣልዕሎ እሞ ድሓን። ንዓይ ዶ ዝኾነ ዋጋ ወይ ሮማይ፣ በይዛኻ፣ በይዛኻ። እንታይ ክህበካ ኣነ ክትኸድ ዝህበካ? እንዴ? ይመጽእ ኣለኹ እያ። ይመጽእ ኣለኹ በቃ ሓደ 5 ደቂቃ። ኧረ ናይ ረአዮ ከድለው እዮም እዚኦም በቃ። ኧረ በይዛኻ ሮማይ፣ ናማንካ ድዩ? ኣነ እኮ ክሳብ ሕዚ እኮ ኣይኣመንኩኻን ነይረ። በእውነት ኣይህበካን። ኖ፣ ኖ፣ ኣይህበካን። ኣነ ገዛ ክድውል እየ። በእውነት ክድውል እየ። በእውነት ኖ፣ ኖ፣ ሮማይ ኣይኸውንን። ሮማይ ፕሊስ በይዛኻ ኣይትቐልድ። እንታይ ኢኻ፣ ናበይ ኢኻ ትፈልጦም ዲኻ? እንመን እዮም? እስቲ ስልኮም ሃበኒ። እንመን እዮም? ኣነ ኣይህበካን እየ። በእውነት ኖ፣ ኖ፣ ሮማይ፣ እውነት ኣይህበካን እየ። ሮማይ ፕሊስ በይዛኻ። ኖ፣ ጭራሽ ኣይኸውን እዩ። በእውነት ኣይህበካን እየ ሮማይ። እንዴ፣ ክኸደ እኮ ኢኻ ትብለኒ ኣለኻ ሮማይ። እሞ ከይደ ሓድጎም ኖ፣ ኖ፣ ኣነ ገዛ ክድውለሎም እየ። በእውነት ክድውለሎም እየ። ከይደ፣ ከይደ። ሮማይ፣ ኣረ በይዛኻ ሰብ እንተ ሮም። ናይላ፣ ናይላ፣ ናይላ። ኖ፣ ኖ፣ ሮም፣ ፕሊስ፣ ሕደገኒ፣ ሕደገኒ። ኖ፣ ኖ፣ በይዛኻ፣ ኣነ እውነት ክነግሮም እየ ገዛ። ወይ ብሓደ ኢና ፕራንክ እዩ፣ ፕራንክ እዩ፣ ፕራንክ ኖ፣ ኖ፣ ፕሊስ፣ ሮም፣ ሃይ፣ ከምዚ ዓይነት ቀልዲ መቼስ ኣይትቐልድን፣ ዋ። ፕራንክ እዩ፣ ኣች። ኣታ ሮም፣ ኣይተረድአኒ እንታይ እዩ? ፕራንክ እየ ገይረካ በቃ። ናይ ክኸዳ ኣነ ማና ከፍ በለ፣ ናይላ። ሮም፣ እንዳቐለድካ ኣይኮነን፣ ዋ? ኣይዋ፣ ፕራንክ እዩ። ካሜራ ኣብቲ ኣለ። የረኣኸ ኣለኸ ከይትርኢ ኣለኸ። እውነት? ፕራንክ ተገይራ ኣለና፣ ኣረ። ኣረ፣ ዝኾነ ግራ ኣትዩኒ እኮ እዩ። ይቕልድ ድዩ? ኣነ ኸነ ሓቂ ፊል ገይረ፣ በስመ ኣብ። ኣንተ ሂድ። ነዚ ኢኻ ቸኺልካ ኣምፂኻኒ፣ ኣታ ክንደይ ስራሕ ሓዲገካ እየ መፂአ። እንካ በልሽ፣ ኪድ፣ ኪድ፣ ሕዚ ተደሊኻ ተሰደድ። ሸዊደኪ። ቻው። ውይ ሮም፣ በእውነት ብጣዕሚ ኢኻ እንት እዚኣ ኸስ ከይትኸፍትያ እየ፣ እዛ ደብዳቤ ኣውፂኣ ክርእየኪ። ኣነ በእውነት ዝኾነ ክትከድ ከለኻ ዝኾነ ግራ እኮ እዩ። ናብ ፋዘር ምንም ኮይነ የብልኻ፣ ኣነ ኸስ ከይትኸፍትዮ ኢለኪ። ዓሽገ ገለ ምንም የብለ። ምንም የብለ? ኣረ፣ እዚኣማ ክህቦም እየ ከይደ። እዋ። ዋኻ መዓዝ ኢኻ ግን ንስኻ ከምዚ ጀሚርካ? ታማን ገብር ፕራንክ ጀሚረ እኒኦ። ኣነ ሰዓተይ እኮ እየ ኣናዊሐ መፂአ ሮም። ሪኢኸ ግን፣ ቴንክ ዩ ና። ኣይ፣ ሕዚ ምኻድ ትኽእል ኢኻ ክትስደድ ትኽእል። ቻው፣ በቃ። ሓልፈለይ ሕዚ። ኣይ፣ ሮም፣ ሃይ ሰሪሕኻለይ በእውነት። እንታይ ዓይነት ጸወታ እዩ ከምዚ ዓይነት ኣብ ካሊእ ሰብ ዝድብረኒ? ካሜራ ከምጻ ዝገራ። ሒዘያ ኣይኸድ፣ እውነት። ሒዘያ ኣይኸድ። ያ ጋይስ፣ ንሎማዓንቲ ንናይል ፕራንክ ጌርና ያለ ላይክ ፕራንክ ኮን ክረ። ዋይ፣ ብጣዕሚ ኢኻ ተናድድ፣ እውነት። ዳሕራይ ግዜ እዚኣ ክህበልካ። ካልኣይ ግዜ ተደዊልካለይ ኣይመጽእን፣ እ? እንታይ? ካልኣይ ግዜ ተደዊልካለይ ዋ፣ ኣነ ሓቂ ና ሓቂ ለ ክኾን ይኽእል እዩ። ዋ። ኩሉ ሻዕ ፕራንክ የለ። ያ ጋይስ። ቦርሳኻ ናይ ካሜራ እዮ? እወ፣ ናይ እሱ እኮ እየ ድማ ኣይሓሰብኩዋን። ኣነ ኸስ እዚ ናይ ካሜራ እዩ። ወይ ጥኽዮ ገለ ዳርቆስ ዳትጠራ። ጭራሽ ብስሩ ኣነ ምንም ስየ ምንም ኣይሓሰብኩ። ቀረጻ ነይረ፣ እዚ ቀረጻ እቲ ካንስል ኮይኑ ታማ ገብር ኢለ። ካብ ላበለ ቀረጻ ካንስል ተገይሩ መን ክቐርጽ ኢለ፣ ንዕ። ካብኡ ያ ጋይስ፣ ናይ ሎሚ መዓልቲ ቪድዮና እዚ ይመስል ነይሩ። ላይክ፣ ሼር፣ ሰብስክራይብ ምግባር ከይትርሳዕ። እወ፣ ሮማይ ፕራንክ ጀሚሩ ኣሎ፣ ተጠንቀቕዎ። ባይ ኢኻ ጀሚርካ። ናብ መጀመርያ ፕራንክ ተገርፍ ላይላ ወይ ለለ ታሽሙ ደማ ገረ። እዚ ቪድዮስ ሲለ ኣክብ ንኩልኹም ንፕራንክ ገይረስ ፕራንክ ምግባር ክጅምር። እዚ ቪድዮ ቀስ ብቀስ ክለቀ። ተመሳሳሊ ማለት እዩ። ያ ሮም ጋይስ። ሰብስክራይብ ግበሩሉ፣ ተጠንቀቕዎ፣ ፕራንክ ጀሚሩ ኣሎ። ኣይተባላሽ ይባ። ናይ ሎሚ መዓልቲ ቪድዮና እዚ ይመስል ነይሩ። እስካብ ቀጻሊ ቪድዮ ንጋነ። ቻው። ኣነ ስደት እየ ከይደ ናይ ወረቀት ደብዳቤ ብደንብ ኣጽሕለይ። ከብጽሐልካ።